ዳን ኩፐር፣ እቲ ገንዘብ ዘሚቱ ካብ ነፋሪት ብጃንጥላ ዝዘለለ፣ ንልዕሊ 50 ዓመታት ንምልእቲ ሃገር ኣሜሪካ ዘታለለ፣ ድሕሪ ሞቱ ግን ብደቁ ዝፈሸለ ወሓለ ሽፍታ። ኣብ ታሪኽ ሃገር ኣሜሪካ ሓደ ካብቶም ዝዓበዩ፣ ክሳብ ሎሚ ዘይተፈትሑን መዓልቦ ዘይረኸቡን ጭውያን ዝምታን ነፋሪት። ብ24 ሕዳር 1971 እዩ። ኣብ ናይ ድሕሪ ቀትሪ ሰዓታት ሓደ ብገምጋም ካብ 40 ክሳብ 50 ዓመት ዝዕድሚኡ፣ ጻዕዳ ዝሕብሪ ቆርበቱ ነዊሕን ጸሊም ዝጸጉሩን ኣሜሪካዊ ኣብ ኦሬጎን ኣህጉራዊ መዕርፎ ነፈርቲ ፖርትላንድ ተረኽበ። ኣብቲ 30 ደቂቕ ጥራይ ዝወስድ ካብ ኦሬጎን ናብ ሲያትል ዋሽንግቶን ዝዓለመ ጉዕዞ ንኽጓዓዝ ድማ ኣብታ ቦይንግ 727 ዝዓይነታ ዋነት መገዲ ኣየር ኖርዝ ዌስት ኦሪየንት ዝኾነት በረራ ቁጽሪ 305 ዝተሰምየት ነፋሪት ተሰቕለ። እታ ነፋሪት 36 ተጓዓዝትን ሽዱሽተ ሰራሕተኛታትን ጽዒና እያ ተበጊሳ። ሓደ ካብቶም ተሳፈርቲ ድማ እቲ ዳን ኩፐር እዩ ሽመይ ብምባል መምለሲ ዘይብሉ ትኬት ገዚኡ ኣብ ቁጽሪ 18 ሲ ሴድያ ኮፍ ኢሉ ዝነበረ ምስጢራዊ ሰብ እዩ። ዳን ኩፐር ጸሊም ደባን ባድላ ምስ ጸሊም ክራባታ ወድዩ፣ ናይ ሳምሶናይት ኣብ ኢድካ ዝንጠልጠል ቦርሳ ተሰኪሙ፣ ብጸሊም መነጽር ማዕሪጉ ኣስተርሕዩ ኣብ ሰዲኡ ተቐሚጡ፣ በረራ ምስ ጀመረ ድማ በርቡን ምስ ልስሉስ መስተ ኣዚዙ፣ ከምቲ ዝበዝሑ ናይ ሽዑ ነጋዶ ዝገብርዎ ኣብ መንጎ በረራ ራለይ ዝዓይነቱ ሽጋራ ወሊዑ ከትክኽ ጀመረ። እንተኾነ ግን ነፋሪት በረራ ጀሚራ ነዊሕ ከይተጓዕዘት፣ ከባቢ ሰዓት 2:50 ድሕሪ ቀትሪ፣ ዳን ኩፐር ነታ ጓል 23 ዓመት ፍሎረንስ ሻፍነር ዝተባህለት መንእሰይ ሆስተስ ናይታ ነፋሪት ምስጢራዊ ጽሑፍ ዝሓቖፈ ወረቐት ኣቐበላ። ፍሎረንስ ድማ ከምቲ ዝበዝሑ ብመልክዓ ዝተመሰጡ ተጓዓዝቲ ዝገብርዎ ናይ ኣድናቖት ወይ ፍትወት ጽሑፍ እዩ ዝኸውን ብምባል ብዙሕ ስለ ዘይተገደሰትሉ፣ ዳን ኩፐር ናብ እዝና ቅርብ ኢሉ፣ "ወይዘሪት፣ ነዛ ወረቐት እንተንበብክያ ዝበለጸ እዩ፣ ቦምብ ተሰኪመ ኣለኹ" ብምባል ዘርዕድ ቃላት ኣብ እዝና ሕሹኽ በላ። ኢዳ እናንቀጥቀጠ ድማ ብፍርሒ ነታ ወረቐት ከፊታ ከተንብባ ጀመረት። እቲ ጽሑፍ ኣብታ ናይ ሳምሶናይት ቦርስኡ ቦምብ ተሰኪሙ ከም ዘሎን ንኹሉ ዘቕረቦ ጠለባት እንተዘይፈጺሞሞ ድማ መላጉም ጠዊቑ ክፍንጅሮ ምዃኑን ዝሕብር ኣሰንባዲ ትእዛዝ እዩ ነይሩ። ቀጺሉ ዳን ኩፐር ነቲ ቦርስኡ ከፊቱ ቀይሕ መላጉምን ደቀቕቲ ባትርን ገመድ ናይ ኤሌክትሪክን ዝተጻወዶ ብልክዕ ቦምባ ዝመስል ነገር ከም ዘለዎ ብግብሪ ነታ ፍሎረንስ ዝሽማ ብራዕዲ ዘዝበላ ጥራይ ትገብር ዝነበረት ጎርዞ ኣርኣያ። ቀጺሉ ንትእዛዛቱ ዝሓዘ ወረቐት ናብቲ ፓይሎታት ዘለዎ ጸቢብ ክፍሊ ማለት ኮክፒት ወሲዳ ኩሉ ከተንብበሎምን ብቕልጡፍ ደዊሎም ጠለባቱ ከማልኡን ኣዘዘ። እቲ ጠለባት 200,000 ዶላር ብናይ ሎሚ ዕዳጋ ክትመን እንከሎ 1.5 ሚልዮን ዶላር ዝበዝሑ ጥረ ገንዘብ፣ ኣርባዕተ ጃንጥላታት፣ ነዳዲ ዝመልአት መኪና ነታ ነፋሪት ኣብ ሲያትል ክትዓልብ እንከላ ነዳዲ ንኽትመልኣ፣ ከምኡውን ዝኾነ ናይ ፖሊስ ምትእትታው ከይህሉ ወይ ነቲ ቦምብ ክፍንጅሮ እየ ዝብል እዩ ነይሩ። እታ ፍሎረንስ ሽማ ሆስተስ እቲ መልእኽቲ ነቶም ፓይለታት ከም ዘለዎ እያ ኣረኪባቶም። በዚ ምኽንያት ፓይሎታት ናይታ ነፋሪት ካፒቴን ዊልያም ኤ ስኮትን ቀዳማይ ሓለቓ ዊልያም ራታዣግን ከምኡ ድማ መሃንድስ ናይ በረራ ናይታ ነፋሪት ኢንጂነር ሃሮልድ ኢ ኣንደርሾን ናብ ምቁጽጻር ነፈርቲ ናይ ትራፊክ ብምድዋል እቲ ዘጋጠመ ኩሉን ክማላእ ዘለዎ ጠለባትን ግዜ ከይበልዑ ሓበሩ። ኣብቲ ሽዑ ግዜ ፕረዚደንት ናይ መገዲ ኣየር ኖርዝ ዌስት ኦሪየንት ዝነበረ ዶናልድ ኒሮፕ ድማ እቲ መልእኽቲ ምስ በጽሖ ድሕነት ካልኦት ተሳፈርቲ ንምርግጋጽ ኩሉ ዘቕረቦ ጠለባት ናይቲ ጨዋይ ክትግበር እዩ ኣዚዙ። እቲ ጠለባቱ ክሳብ ዝዳሎ ድማ እታ ነፋሪት ንኣስታት 2 ሰዓታት ኣብ ሰማያት ዋሽንግተን ኣብ ጥቓ ፑጀት ሳውንድ ዝበሃል ቦታ ብዘይ ዕላማ ኾለለት። ኣብ መወዳእታ ግን ብምትሕብባር FBI፣ ናይ ሲያትል ፖሊስን ናይቲ መገዲ ኣየር ሓለፍትን እቲ ዝተባህለ 200,000 ዶላር ተቐረበ። ኣብዚ ግን መታን ነቲ ገንዘብ ድሒሮም ንኸለልይዎ ንኹሉ እቲ ነናይ 20 ባጤራ ጥረ ገንዘብ መለለይ ቁጽሪ ከም ዝህረም ገይሮም እዮም ካብ ባንክ ኣውፂኦሞ። ከምኡውን ኣርባዕተ ጃንጥላታት ቀሪቦም እታ ነፋሪት ክትዓልብ ከም ትኽእል ነገርዎ። እዚ ኩሉ እናተገብረ ግን ወዮ ጨዋይ ማለት ዳን ኩፐር ፍጹም ኣይተረበሸን። ካብቲ ዝኣዘዞ መስተ እናጨለጠ ኸዓ ምስቶም ሰራሕተኛታት ናይታ ነፋሪት ብህድኣት እዩ ዝዘራረብ ነይሩ። ዝኾነ ዕግርግርን ራዕድን ንኸይፍጠር ግን ዝበዝሑ ተሳፈርቲ ከም ዘይፈልጡ እዩ ገይሩ። ኣብ መወዳእታ ግን ከባቢ ሰዓት 5:39 ድሕሪ ቀትሪ እታ ነፋሪት ኣብ ሲያትል ታኮማ ኣህጉራዊ መዕርፎ ነፈርቲ ዓለበት። ብመሰረት ትእዛዝ ዳን ኩፐር ግን እታ ነፋሪት ካብ ካልኦት ነፈርቲ ተነጺላ ኣብ ውስን ዝበለ ሸነኽ ናይቲ መብረሪ ነፈርቲ ከም ትዕሸግ እዩ ተገይሩ። FBIን ፖሊስን ብናይ ስናይፐር ካላሽን ብፊኒስትራ ንኸይቅንጽልዎ እውን ውሽጢ ናይታ ነፋሪት ፍጹም ከም ዝጽልምት ገበረ። ብትእዛዙ መሰረት ከኣ ሓደ ሲቪላዊ ናይ መዕርፎ ነፈርቲ ሰራሕተኛ ጥራይ ነቲ ገንዘብ ዝመልአ ቦርሳታትን ጃንጥላታትን ሒዙ ናብታ ነፋሪት ቀረበ። ኩሉ እቲ ገንዘብን ጃንጥላታትን ናብታ ነፋሪት ምስ ተጻዕነ ኸኣ ዳን ኩፐር ብጥንቃቐ ንብምልኦም 36 ተሳፈርታ ብሰላም ካብታ ነፋሪት ወሪዶም ናብቲ ውሽጢ እቲ መዕርፎ ነፈርቲ ከም ዝኣትዉ ገበረ። ብድሕሪ እዚ ዳን ኩፐር ነቶም ፓይሎታት ነታ ነፋሪት ኣበጊሶም ናብ ርእሲ ከተማ ሜክሲኮ ማለት ሜክሲኮ ሲቲ ገጾም ከምርሑን ሓደ ግዜ ጥራይ ነዳዲ ንኽመልኡ ኣብ ሬኔ ኔቫዳ ንኽዓልቡን ብተመክሮ ዝመልኦ ሓበሬታን ንድፊ በረራን ኣዘዞም። ነታ ነፋሪት ኣብ ለጠቕ ዝበለ ትሑት ጥርዚ ክትበርር ኣዚዙ ኸኣ ናይ ድሕሪት መሳልል ዝኽፈተሉ ዳሕረዋይ ማዕጾ ናይታ ነፋሪት ከፊቱ ከባቢ ሰዓት 8 ናይ ምሸት ብጃንጥላ ገንዘቡ ሒዙ ብምዝላል ኣብ ጸላም ትህዋ ተሰወረ። እቲ ዝዘለለሉ ቦታ ኣብ ደቡባዊ ምዕራብ ዋሽንግተን ኣብ ጥቓ ሩባ ሌዊስን ጎቦ ቅድስቲ ሄለንን ኮይኑ ጫካ ዝበዝሖን ውስን ዝበለን The Ariel Region ዝበሃል ናይ ጽምጽም ቦታ እዩ ነይሩ። ድሕሪ እዚ ፍጻመ FBI ኣብ ታሪኽ ኣሜሪካ ሓደ ካብቶም ዝዓበዩ ናይ ሃድንን ተፍትሽን ኖርጃክ ዝሰመይዎ ስርሒት እዮም ኣዊጆም። እቲ ኣማኢት ኣባላት ፖሊስ፣ ወተሃደራትን ኣባላት FBIን ዝተሳተፍዎ ናይ መሬትን ኣየርን ተፍታሽን ሃድንን ግን ብፍላይ ኣብቲ ዓሊቡሉ ዝተባህለ ዝተጠርጠረ ጫካታት ኮይኑ ብሰንኪ እቲ ሽዑ ምሸት ዝነበረ ህቦብላዊ ንፋስን ዝናብን ኩነታት ኣየር ናብ ቀዝሒ ብምቕያሩ ፍረ ከይተረኽቦ እዩ ተዛዚሙ። FBI ብድሕሪኡ ክሳብ 1,000 ዝብዝሖም ዝተጠርጠሩ ዜጋታት ኣብ ሕጊ ብምቕራብ ብፍላይ ነቶም ዳን ኩፐር ክኾኑ ይኽእሉ እዮም ዝተባህሉ ናይ በረራ ተመክሮ ዘለዎም ነቲ መገዲ ኣየር ጽቡቕ ገይሮም ዝፈልጥዎ ህዱኣትን በላሕትን መልክዖምን ንዕኡ ዝመስሉ ዝተባህሉ ውልቀ ሰባት ጽዑቕ ኣህላኽን ሓተታን መርመራን ብምክያድ ነቲ ኣብታ ነፋሪት ዝተረፈ ንሱ ዝሰሓቦ ሽጋራ ብDNA ንኸጽንዕዎ ብምእካብን ዝተኻየደ ጻዕሪ ኣሰር ኣጻብዕቱ ክርከብ ብዘይምኽኣሉ ብዘይፍረ እዩ ተዛዚሙ። ኣብ ለካቲት 1980 ወዲ 8 ዓመት ብሪያን ኢንግራም ዝተባህለ ህፃን ካብቲ ዳን ኩፐር ዝተቐበሎ መለለይ ቁጽሪ ዝነበሮ ጥረ ገንዘብ 5,800 ዶላር ዝብዝሑ ተጠቕሊሉ እዩ ረኺቡ። ወላ እኳ ዝምልከቶም ኣካላት ተተሓበሩን ጻዕርታቶም እንተቐጸሉን እቲ ገንዘብ ኣብ እዋን ዝላ ብጃንጥላ ዝነጠበ ብምንባሩ ዝኾነ ፍታሕን መልስን ክርከብ ኣይተኻእለን። ኣብ ታሪኽ ሃገረ ኣሜሪካ ድማ ሓደ ካብቶም ዝዓበዩ ዘይተፈትሑ ዓበይቲ ገበናት ኮይኑ እናቐጸለ ኣብ 2023 ግን ቻንተ ማኮይን ሪክ ማኮይን ዝተባህሉ ኣሕዋት እቲ ጨዋይ ኣቦና ክኸውን ይኽእል እዩ ብምባል እዮም ንFBIን ክፍሊ ገበናት በረራን ሓቢሮም። እቲ ምኽንያት ድማ ኣዲኦም ኣብ ስቱር ሳንዱቕ ሓቢኣ ዘቐመጠቶ ፍልይ ዝበለ ጃንጥላታት ስለ ዝረኸቡ እዮም። ንነዊሕ ዓመታት ጥርጣረታቶም ኣብ ውሽጦም ዓቂቦም ክጸንሑ እኳ እንተመረጹ ኣብ መወዳእታ ግን ኣዲኦም ኣብ 2020 ድሕሪ ምሟታ ክናዘዙ ወሲኖም። ሓደ ካብቲ ኣዲኦም ብህይወት እንከላ ክዛረቡ ዘይመረጹሉ ምኽንያት ከኣ ኣዲኦም ነቲ ጃንጥላታት ኣብ ስቱር ቦታ ሓቢኣቶ ስለ ዝነበረት ኣብቲ ገበን ኢድ ነይርዋ ክኸውን ይኽእል እዩ ዝብል እምነት ስለ ዘሕደሩ እዩ። FBI ነቲ ጉዳይ ከም ብሓድሽ ክምርምርዎ ጀሚሮም እኳ እንተኾኑ እቲ ገበነኛ ዳን ኩፐር ክኸውን ይኽእል እዩ ዝተባህለ ኣቦኦም ማለት ሪቻርድ ማኮይ JR ኣብ ኲናት ቪየትናም ዝተሳተፈ ገዲምን ምኩር ፓይሎት ናይ ሄሊኮፕተር ዝነበረን ኮይኑ ኣብ 1972 ልክዕ ድሕሪ ዓመት ናይቲ ዳን ኩፐር ዝፈጸሞ ጭውያ ነፋሪት ኣብ ዝተፈጸመ ካልእ ተመሳሳሊ ጭውያ ነፋሪት ተሳቲፉስ ተታሒዙ ኣብ እስር ቤት ኣትዩ እኳ እንተነበረ ኣብ 1974 ግን ካብቲ እስር ቤት ሃዲሙ ምስቶም ዝሃድንዎ ዝነበሩ FBI ኣብ ዝተኸፍተ ተኹሲ ብምቕታሉ ብልክዕ እቲ ገበነኛ ዳን ኩፐር ንሱ ምንባሩ ክረጋገጽ ኣይተኻእለን። ሓደ ካብቶም ዝዓበዩ ግን ከኣ ዘይተፈትሑ ገበናት ኣብ ታሪኽ ሃገረ ኣሜሪካ ከኣ ክሳብ ለይቲ ሎሚ ምስጢር ኮይኑ ይቕጽል ኣሎ።